ልምዓታዊ መደባት ንምዕዋትን ምምሕዳራዊ ኣገልግሎታት ንምውርጻጽን ኣብ ዝካየድ ዘሎ ጻዕሪ፣ ኣብ ትካላት መንግስቲ ዝሰርሑ ጉጅለታት ህግደፍ ኣበርቲዖም ክሰርሑ ኣቦ መንበር ህግደፍ ዞባ ማእከል ኣቶ የሱፍ ሳይቕ ኣዘኻኺሩ። ብ16 ለካቲት ኣብ ዝተኻየደ ኣኼባ ኣቶ የሱፍ፣ ውዳቤታት ጉጅለታት ሲቪል ሰራሕተኛታት ሓደ ካብቲ ሰፋሕቲ ውዳቤታት ግንባር ምዃኑ ጠቒሱ፣ ዝጸንሑ ድኻማት ኣለሊኻ ዝሓየለ ንጥፈታት ንምስልሳል ቀዳምነት ተዋሂብዎ ክስርሓሉ ምዃኑ ሓቢሩ። ሓለፍቲ ጨናፍርን ወከልትን ኣብ ዘቕረብዎ ጸብጻባት ድማ፣ ኣብ ዝሓለፈ ዓመት ኣብቲ ዞባ ዝርከቡ ሰራሕተኛታት መንግስቲ በብትካሎምን ጉጅለታቶምን ተወዲቦም ኣብ ሓያሎ ልምዓታዊ መደባት ምምዕራግ ሃገራውያን በዓላትን ካልእን ዓቢ ኣስተዋጽኦ ከም ዝገበሩ ብምጥቃስ፣ ኣፍልጦን ንቕሓትን ኣባላት ክብ ንምባል እውን ዑደት ናብ ቦታታት ልምዓት ከም ዝተኻየደ ገሊጾም። ተሳተፍቲ ኣብ መጻኢ ክትግበሩ ኣብ ዝተሓንጸጹ መደባትን ንቕሓት ህዝቢ ንምዕባይ ክውሰዱ ዘለዎም ስጉምትታትን ኣመልኪቶም ድሕሪ ምዝታይ፣ ንትግባረ እቲ መደባት ዝሕግዝ ሓሳባት ኣቕሪቦም። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ መዛዘሚ እቲ ኣኼባ ኣብ ዘስምዖ ቃል፣ ማሕበራዊ፣ ቁጠባውን ፖለቲካውን ንጥፈታት ብኣድማዕነት ዝትግበሩ ብሓያል ተሳትፎ ኣባላት ግንባር ምዃኑ ጠቒሱ፣ ጽምብል ብሩራዊ ኢዮቤልዩ ናጽነት ንምድማቕ ተታሒዞም ዘለዉ መደባት ንምስላጥ ኩለን ጉጅለታት ህግደፍ ብንጥፈት ክዋስኣ ኣተሓሳሲቡ። ብቕዓትን ጥዕናን ተሽከርከርቲ ምሕላው ካብ ሓደጋታትን ሳዕቤናቶምን ንምድሓን ዝህልዎ ተራ ልዑል ስለ ዝኾነ፣ ዓመት መጸ መርመራ ብቕዓት ተሽከርከርቲ ማለት ቦሎ ክላውዶ ይካየድ እዩ። ሎም ዓመት ንዝካየድ ዘሎ መርመራ ብዝምልከት ብርሃን ዓንደ መስቀል ዘቕረቦ ጸብጻብ ይስዕብ። ዕላማ ዓመታዊ መርመራ ብቕዓት ተሽከርከርቲ፣ ሓደጋታት ብምንካይ ህይወት ንምውሓስ ስለ ዝኾነ፣ ልዑል ኣተኩሮ ከም ዝወሃቦ ሓላፊ ጨንፈር መጓዓዝያ ምድሪ ዞባ ማእከል ኣቶ በየነ ተስፋማርያም ገሊጹ። እዚ ምቁጽጻር ዝግበር፣ ነቲ ዋናታት ተሽከርከርቲ ብቕዓት ማከይኖም ንምርግጋጽ እዩ። እዚ ኸኣ ንዕኦምኒ ነቲ ኣብ ጽርግያ ዝንቀሳቐስ ተገልጋላይኒ ውሑስ ንምግባር እዩ። ኢንሹራንስ ኣለዋ ኢልካ ከም ድላይካ ምዝዋር ኣይኮነን። ሓደጋታት ከጋጥም ይኽእል እዩ። ስለዚ እቲ ሓደጋ ንምንካይ እቲ ዓመታዊ ምርመራ ይግበር እዩ። ንኤሪና ኣብ ዝሃቦ ሓበሬታ ኣቶ በየነ፣ እቲ ጨንፈር በብዓመቱ ብቕዓት ኣሽከርከርትን ተሽከርከርትን ብምርግጋጽ ሓደጋታት ንምንካይ ከም ዝሰርሕ ጠቒሱ፣ መራሕትን ወነንትን ተሽከርከርቲ ኪኖ ንምሕላፍ መርመራ ኢሎም ዝገብርዎ እዋናዊ ጽገናታት ተሽከርከርቶም ቀጻሊ ክንክን ከካይዱለን ከም ዝግባእ ኣገንዚቡ። ጨንፈር መጓዓዝያ ምድሪ ዞባ ማእከል፣ መርመራ ተሽከርከርቲ ብስሉጥነት ንኽካየድ ኣብ ሰለስተ ነቑጣታት እኹል ዓቕሚ ሰብ ብምምዳብ ይነጥፍ ከም ዘሎ ብምሕባር ድማ፣ ብሰንኪ ሸለልትነት ወነንትን መራሕትን መካይን ኣብ ግዜአን መርመራ ዘይገበራ ኣስታት 4,000 ተሽከርከርቲ ከም ተቐጽዓን 3.9 ሚልዮን ናቕፋ ኣታዊ ከም ተገብረን ኣብሪሁ። ኣብ ዝሓለፈ ዓመታት ምስቶም መሻርኽትና ሒዙ፣ ምስ ፖሊስ፣ ኢንሹራንስ፣ ብወገንና እውን ምስ ብዝሒ ተገልገልቲ ዘይመጣጠን ዓቕሚ ሰብን መሳርሕን ነይሩ። ብፍላይ ኣብዚ 2016 ዋላ እቶም መሻርኽቲ ዝኾነ ሰብ ቅድሚ ቀትሪ ጥራይ ክውድእ ይኽእል እዩ። ቦሎ ኩላ ስቲከሩ ቦሎ ገይሩ ማኪኖ ቀሪቡ፣ ገንዘቡ ከፊሉ ቅድሚ ቀትሪ ጥራይ ክውድእ ይኽእል እዩ። ብፍላይ ኣብዚ ሕጂ ዘለናዮ፣ ከምቲ ንጽበዮ ናይ ተገልገልቲ ቀረብ የለን። ኣብ ሰለስተ ነቑጣታት ፈተና ነካይድ ኣለና። ኣብ ቤት ገርግሽ A ን B ን ዝብል ክልተ ነቑጣ ኣለዋ። ኣብ ስታድዩም ከኣ ሓንቲ ነቑጣ ኣላ። እቲ ቀረብ ንጽበዮ ነበርና፣ ግን እተን ዝበዝሓ ናይ ገዛ ማኪና ክሳብ 25,000 ልዕሊ 20 ንጽበየን፣ ዳርጋ ብወርሒ ክቐርብኦ ዝግባእ ኣዝዩ ውሑድ እዩ ዘሎ። ሕጂ ኩሉ ተገልጋላይ ኣብዚ ሕጂ ፈኲስ ዘሎ ግዜ ግቡእ ኣገልግሎት እናረኸበ ቦሎ ክገብር ዘጸግሞ ኣይኮነን። ትምህርቲ ምምራሕ መኪና ንምምዕባል ንዝካየድ ዘሎ ንጥፈታት ኣመልኪቱ ኣብ ዝሃቦ ሓበሬታ ድማ ኣቶ በየነ፣ ከም መምሃሪ ከገልግላ ዝጸንሓ መካይን ብዘመናውያን መካይን ንምቕያር ይስርሓሉ ከም ዘሎ፣ ከምኡ እውን ዝጸንሐ ዘይርትዓዊ ክፍሊትን ምድንጓያትን ንምቁጽጻር ሓድሽ ኣገባብ ኣሰራርሓ ከም ዝተኣታተወ ገሊጹ። እዚ ናይ ኣብያተ ትምህርቲ ምዝዋር ማኪና፣ ነዊሕ ዓመታት ዘገልገላ ሰይቾንት እየን ጸኒሐን። ከም ጸገም እውን ኩሉ ተገልጋላይ ከማርረለን እዩ ጸኒሑ። ኣብዚ 2016 ሓደስቲ ኣብያተ ትምህርቲ ምምራሕ ማኪና ላይሰንስ ተፈቒድወን ኣሎ። እዚኣቶም ሓደስቲ ማኪና ወይ ንዕኡ ዝምጥና ማከይን በቲ በዓል መዚ መጓዓዝያ እንዳተረጋገጸ ላይሰንስ ከም ዝወስዱ ይግበር ኣሎ። እተን ዝጸንሓ እውን ንወነንተን ኣብ ውሽጢ 6 ወርሒ ክቕይርወን ብኣኼባ መልክዕ ተገሊጹሎም፣ መብዛሕትኦም ኣወንታዊ መልሲ ሂቦም ሓደስቲ ዝቐየሩ ኣለዉ። ኣብቲ ኣውቶስኳላ እውን ዘይሕጋዊ ኣሰራርሓታት፣ ብዝሒ ተምሃሮ ምሓዝ፣ ንተምሃሮ ብግቡእ ዘይምቕባል ዝኣመስሉ ተርእዮታት ክረኣዩ ጸኒሖም። ብፍላይ ናይ ነፍሲ ወከፍ ኣውቶስኳላ ገምጋም ውጽኢት ኣፍራይነት ከም ዝግምገም ተገይሩ፣ ንዓኣቶም እውን ኣራሚ ስጉምቲ ከም ዝውሰደሎም ተገይሩ ኣሎ። ኣብ ዞባ ማእከል ልዕሊ 30,000 ተሽከርከርቲ ከም ዘለዋ ሰነዳት ጨንፈር መጓዓዝያ ምድሪ የነጽር። ኣብ ንኡስ ዞባ ዓዲ ቀይሕ ጥቡቕ ዝምድና ወለድን መምህራንን ንተሳታፍነት ተምሃሮ ኣብ መኣዲ ትምህርቲ ከም ዘበረኾ ሓላፊ ምምሕዳርን ፋይናንስን እቲ ንኡስ ዞባ ገሊጹ። ኣቶ ኢድሪስ ሓሰን ኣብ ኣዳራሽ ከተማ ዓዲ ቀይሕ ኣብ ዝተኻየደ ኣኼባ ብዝተኻየደ ውሁድ ጎስጓስ ኣብ ዝሓለፈ ዓመት ብሰንኪ ራሕቂ ቤት ትምህርቲ ዘቋረጹ ተምሃሮ ከም ዘይነበሩ፣ ህዝቢ ንመምህራን ዝገብሮ ቀጻሊ ሓገዝ ድማ ኣብ ምድንፋዕ መስርሕ ምምሃርን ምስትምሃርን ዓቢ ተራ ከም ተጻወተ ኣብሪሁ። እዚ ከምዚ ኢሉ እንከሎ፣ ኣብ ንጥፈታት ምዕቃብ ማይን ሓመድን፣ ምስራሕ ዛላታት፣ ምምድማድ መሬት ሕርሻ፣ ምጽጋን ናይ ሓመድ ጽርግያ፣ ምጽራግ ብድበስ ዝመልአ ራህያታትን ካልእን ህዝቢ ዘርኣዮ ተሳታፍነት ልዑል ምንባሩ ብምግላጽ ድማ፣ ጥዕና ጥሪት ንምሕላው ቀጻሊ ክታበት ከም ዝተዋህበ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ገለ ከባቢታት እታ ከተማን ገጠርን ዘሎ ሕጽረት ማይ ፍታሕ ክናደየሉ፣ ከምኡውን ኣብ ገጠራት መምሃሪ ክፍልታቱ ዝኣረገ ኣብያተ ትምህርቲ ክጽገን ተላብዮም። ኣብ መወዳእታ ኣካያዲ ስራሕ ንኡስ ዞባ ዓዲ ቀይሕ ኣቶ ሃብተ ኪዳነ፣ ኣብዚ ሒዝናዮ ዘለና ዓመት ኣብ ምትዕርራይ ጎደናታት ከተማ ዓዲ ቀይሕ፣ ምዕቃብ ማይን ሓመድን፣ ንጥፈታት ምግራብን ካልእን ዘተኮሩ መደባት ክካየዱ ምዃኖም ኣነጺሩ። ሕብረተሰብ ንመምህራን ዝገብሮ ሞራላውን ዓይነታውን ደገፍ ኣብ ኣድማዕነት መስርሕ ምምሃርን ምስትምሃርን ዓብዪ ኣስተዋጽኦ ይገብር ከም ዘሎ ኣብ ንኡስ ዞባ ድባርዋ ኣብ ዝተኻየደ ኣኼባ ተሓቢሩ። ኣመሓዳሪ እቲ ንኡስ ዞባ ኣቶ ኣብርሃም ተካ ኣብ ዘስምዖ ቃል፣ መምህራን ንኡስ ዞባ ድባርዋ ዕማሞም ብግቡእ ንኸሰላስሉ ህዝቢ ዝገበረሎም ምድግጋፍ ክቕጽሎ ምዃኑ ብምጥቃስ፣ መምህራን እውን ብመንጽር እቲ ሕብረተሰብ ዝገብረሎም ምትሕግጋዝ ብቑዓት ተምሃሮ ንምፍራይ ኣበርቲዖም ክጽዕሩ ተላብዩ። ኣብቲ ኣኼባ ኣብ ዝሓለፈ ዓመት ህዝቢ 232 ኩንታል እኽልን 330,000 ናቕፋን ንመምህራን ከም ዘዋጸአ፣ ከምኡውን ኣብ 39 ኣብያተ ትምህርቲ ካፌተርያታት ተዋዲደን ንመምህራን ኣገልግሎት ይህባ ከም ዘለዋ ተገሊጹ። ሓላፊ ቤት ትምህርቲ ሚኒስትሪ ትምህርቲ፣ ይቕሬታ፣ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ርእሶም ገብረሂወት ድማ፣ መምህራን ዝተሰከምዎ ከቢድ ሓላፍነት ተገንዚቦም ንዘምሃሮምን ዝናብዮምን ዘሎን ህዝቢ ብሞይኦም ክኽሕሱ ኣተሓሳሲቡ። ተሳተፍቲ ብወገኖም፣ ዋሕዲ መምህራን ኣብ መስርሕ ምምሃርን ምስትምሃርን ጸገም ኮይኑ ስለ ዘሎ ኣተኩሮ ክግበረሉ ኣዘኻኺሮም። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ።